ብምትሕብባር ኤርትራውያንን ወጻእተኛታትን ሓኻይም ዝተፈላለዩ ዓይነታት መጥባሕቲ ንዜጋታት ክወሃብ ምጽንሑ ይፍለጥ። ከም መቐጸልታ ናይዚ ናይ ከንፈርን ትንሓግን ጸገማት ንዘለዎም ዜጋታት ፍሉይ ክእለት ዘድልዮ ሕክምናዊ መጥባሕቲ ይካየድ ኣሎ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ብምትሕብባር ኤርትራውያንን ወጻእተኛታትን ሓካይም ተፈጥሮኣዊ ናይ ከንፈርን ትንሓግን ጸገማት ንዘለዎም 35 ህጻናትን ሽዱሽተ ዓበይትን ኣብ ሃገራዊ መወከሲ ሆስፒታል ኦሮታ ሕክምናዊ መጥባሕቲ ይካየድ ኣሎ። ነቲ መደብ ዝመርሕ ዘሎ ክኢላ መጥባሕቲ ኣፍን ገጽን ኣሜሪካዊ ዶክተር ኤድዋርድ ዜቦቪዝ ንኤሪና ኣብ ዝሃቦ ሓበሬታ፣ ኣብ ኤርትራ ሎሚ ዓመት ንዓስራይ ግዜኡ ተመሳሳሊ መደብ የካይድ ከም ዘሎ ብምጥቃስ፣ ውጽኢት ናይቲ ዘካየዶ መጥባሕትን ኤርትራውያን ሞያውያን ዝገብርሉ ኣቀባብላን ደገፍን ንኽቕጽሎ ድርኺት ከም ዝፈጠረሉ ገሊጹ። 2007, was coming to Eritrea for surgery, so I came. So, and since then, ኣብ 2007 ንፈለማ እዋን ናብ ኤርትራ ብምምጻእ ናይ ገጽን ኣፍን ተፈጥሮኣዊ ጉድለት ንዘለዎም ሕክምናዊ መጥባሕቲ ክገብር ጀሚረ። ካብ ሽዑ ክሳብ ሕጂ ድማ 10 ግዜ ተመላሊሰ ኣለኹ። ኣብ ዝመጸሉ መደባተይ ንምትግባር መሰረታዊ ሕክምናዊ መሳለጥያታትን ዝተሓጋገዙኒ ሞያውያንን እረክብ እየ። ስለዚ ድማ ብቐጥታ ውጥናተይ ናብ ምትግባር እየ ዝኣቱ። Planning much easier for me. ክኢላ ሕክምና ኣፍን ገጽን ዶክተር ላይነሽ ገብረሂወት ድማ፣ እቲ ሕክምናዊ መጥባሕቲ ዛጊት ብዓቕሚ ኤርትራውያን ሞያውያን ክካየድ ኣብ ዘይተኻእለ መዳያት ዘተኮረ ምዃኑ ብምሕባር፣ ኣብ ርእሲ እቲ ተፈጥሮኣዊ ናይ ከንፈርን ትንሓግን ጉድለት ንዘለዎም ዜጋታት ምሕካም ኣብ ምልውዋጥ ተመክሮ እውን ልዑል ኣገዳስነት ከም ዘለዎ ኣብሪሃ። ፍሉይነት ናይዚ መደብ ኣብ ዝሓጸረ እዋን ብዙሓት ዜጋታት ተረባሕቲ ዝኾኑሉ ዕድል ዝፈጥር ከም ዝኾነ ብምንጻር ድማ፣ ኣብ ትንሓግን ከንፈርን ሳሕቲ ዘጋጥም ናይ ተፈጥሮ ጉድለት ኣብ ግዜ ህጻንነት ክትሕክሞ ስለ ዝቐልል፣ ተመሳሳሊ ጸገም ዘለዎ ህጻን ምስ ዝውለድ ብዝቐልጠፈ ናብ ሕክምና ምምጽኡ ኣብ ምሕካሙ ወሳኒ ምዃኑ ኣረዲኣ። ጸላሊዎም ዝርከቡ ዓሌታት ጎብየ ባሕሪ ኣብ ሃገርና በቲ ካብ 1994 ክሳብ 2004 ንምዕቃቦም ዝተገብረ ጻዕሪ ኣብ ደሴታትን ገማግም ባሕርን ብብዙሕ ቁጽሪ ይረኣዩ ከም ዘለዉ ተገሊጹ። ኣብ ሚኒስትሪ ሃብቲ ባሕሪ ዳይሬክተር ጨንፈር ምርምር ኣቶ ተኽለ መንግስቱ ንኤሪና ኣብ ዝሃቦ ሓበሬታ፣ ኣብ ኤርትራ ዝርከቡ ሓሙሽተ ዓሌታት ጎብየ ባሕሪ ብዓለም ደረጃ ልዑል ኣገዳስነት ዘለዎም ኣብ ምጽናት ዝርከቡ ምዃኖም ብምሕባር፣ ምስ ዓሳታት ተለኪሞም ከይግፈፉ ዝግበር ምክትታልን ምቁጽጻርን ክብ ክብል ጸዊዑ። ብሓንሳብ ካብ ዝተጫጭሑ 1000 ጎብየታት ባሕሪ ዓብዩ ኣብ ደረጃ ውላድ ዝበጽሕ ሓደ ጥራይ ምዃኑ ብምሕባር ድማ፣ ኤርትራ ካብ እትውንነን ልዕሊ 300 ደሴታት፣ እተን 210 ደሴታት ንምፍራይ ጎብየታት ባሕሪ ምቹኣት ከም ዝኾና፣ ራስ ዳርማን በርዓሶለን ድማ ብፍላይ ብብዝሒ ዝፋረዩለን ምዃነን ሓቢሩ። ሚኒስትሪ ሃብቲ ባሕሪ ንዕቃበ ጎብየ ባሕሪ ዝምልከት ንጹር ኣዋጅ ከም ዘለዎ ዝገለጸ ኣቶ ተኽለ፣ መዕቆቢኦምን መፋረይኦምን ዝኾነ ኣብ ገማግም ባሕሪ ዝርከብ ኣግራብን ቆጥቋጥን ካብ ምብራስ ምክልኻል፣ ኣብቲ ንምዕቃቦም ዝካየድ ንጥፈታት ዓብዪ ኣስተዋጽኦ ይገብር ከም ዘሎ ኣብሪሁ። ኣብ ሚኒስትሪ ሃብቲ ባሕሪ ዳይሬክተር ጨንፈር ምርምር ኣቶ ተኽለ መንግስቱ ኣብ መወዳእታ፣ ካብ 2005 ክሳብ ሕጂ ንልዕሊ 170 ጎብየታት ባሕሪ ብቋንቋታት ዓረብን እንግሊዝን ናይ ኤርትራ ሕላገት ተገይሩሎም ናብ ባሕሪ ከም እተፋነዉ ብምሕባር፣ ንቕሓት ሕብረተሰብ ክብ ንምባል ኣብ ደሴታትን ገማግም ባሕርን ንዝነብር ህዝቢ ብዛዕባ ኩነታት ጎብየታት ባሕርን ክግበረሎም ዘለዎ ዕቃበን ኣስተምህሮታትን ስልጠናታትን ብምውዳብ ይጸዓር ከም ዘሎ ኣረዲኡ። ማእከል ጥዕና ንኡስ ዞባ ሓልሓል ኣብ ርእሲ እቲ እትህቦ ኣገልግሎት ንቕሓት ሕብረተሰብ ክብ ዘብል ጎስጓሳትን ተካይድ ኣላ። እዛ ትካል ብዛዕባ እትህቦ ኣገልግሎታት ወኪል ኤሪና የሱፍ እድሪስ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ንኡስ ዞባ ሓልሓል ኣብ መዳይ ጥዕና ዝምስገን ገስጋስ ተመዝጊቡ ከም ዘሎ፣ ንዝበረኸ ውጽኢትን ዝሓሸ ናይ ባህሪ ለውጥን ግን ዝካየድ ጎስጓሳት ብዝለዓለ ክቕጽል ከም ዘድሊ ሓላፊት ማእከል ጥዕና እቲ ንኡስ ዞባ ሲስተር ሉቺያ ኢልያስ ገሊጻ። ንኤሪና ኣብ ዝሃበቶ ሓበሬታ ሲስተር ሉቺያ፣ እቲ ትካል ኣፍልጦ ሕብረተሰብ ኣብ ጥዕና ንምዕባይ ቀጻሊ ኣስተምህሮታት፣ ከምኡ እውን ንኣከባብያዊ ጽሬት ዝምልከት ጎስጓሳት ከም ዘካይድ ጠቒሳ፣ ኣብዚ ዓመት እዚ ልዕሊ 4000 ናሙስያ ንነበርቲ ምምሕዳራት ከባቢ ሓልሓል፣ ማይ ኣዋልድን ፈንሸበኮን፣ 249 ናሙስያ ድማ ንነፍሰ ጾራት ከም እተዓደለ ሓቢራ። ማእከል ጥዕና ሓልሓል መዓልታዊ ካብ 60 ክሳብ 70 ንዝበጽሑ ሕሙማት ኣገልግሎት ከም እትህብ ብምምልካት፣ ከም ውጽኢት ዝተኻየዱ ጎስጓሳት ድማ ብጉድለት ጽሬት ዝስዕቡ ሕማማት ከም ዝነከዩ ኣብሪሃ። 25 ዓራት ዝሓዘ መደቀሲ ክፍልታትን 16 ኣባላትን ዘለውዋ ማእከል ጥዕና ሓልሓል፣ ኣገልግሎታት ተመላለስቲ ሕሙማት፣ ክታበት፣ ክንክን ጥንስን ሕርስን፣ ፋርማሲ፣ ላቦራቶሪን ካልእን ትህብ። መዓልታዊ ክታቤት ንህብ፣ ክትትል ነፍሰ ጾራት ነካይድ፣ ሕርሲ እውን ነካይድ ኢና። መጸበዪ ሓራሳት እውን ኣለና። ከምኡ እውን ጎስጓስን ሓበሬታን ነካይድ። ናይ ላቦራቶሪ ኣገልግሎት ኣለና፣ ፋርማሲ ኣገልግሎት ኣሎ። ብመጠኑ ኸኣ ካብቲ ካልእ ዓመታት ዝሓሸ ይጥቀማሉ ኣለዋ ኢና ንብል። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ቀርጸት መስርሕ ህንጸታ ኣብ 2015 ዝተጀመረ 12 ክፍልታት ዘለዋ መደበር ጥዕና ኣብ 2016 ምስ ኣቋረጸት ስለ ዘይቀጸለት ቆላሕታ ክግበረላ ተላብዮም። ኣብ ምምሕዳር ከባቢ ቀርጸት ፋሕ ኢለን ዝነበራ ቁሸታት ብምጥርናፈን ልዕሊ 4500 ነበርቲ ኣገልግሎታት ማይ ካብ መዋእለ ህጻናት ክሳብ ማእከላይ ደረጃታት ትምህርቲ ከምኡውን ኣገልግሎት ተንቀሳቓሲ ቴሌፎንን ክረኽቡ እንከለዉ፣ ብሰንኪ ዘይምምዳብ ኣውቶቡስ ግን ሽግር መጓዓዝያ ስለ ዘሎም ፍታሕ ክናደየሎም ኣመሓዳሪ እቲ ምምሕዳር ከባቢ ኣቶ ሳልሕ ማሕሙድ ኣዘኻኺሩ። ብምትሕብባር ኮሚሽን ባህልን ስፖርትን ኤርትራን ኤምባሲ ሪፓብሊክ ጀርመን ኣብ ኤርትራን ጉጅለ ባህሊ ሲምፎዚ ላይፕዚግ ብ23 ጥቅምቲ ኣብ ሲኔማ ኣስመራ ምርኢት ኣቕሪባ። ኣብቲ ሙዚቃዊ መደብ ሚኒስተራት፣ ላዕለዎት ሰበ ስልጣን መንግስቲ፣ ኣብ ኤርትራ ዝመደበሮም ዲፕሎማሰኛታትን ስነ ጥበባውያንን ተረኺቦም ነይሮም። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ እቲ መደብ ንዝምድና ክልቲኤን ሃገራት ብሓፈሻ፣ ንምልውዋጥ ባህላዊ ተመክሮታት ህዝብታት ድማ ብፍላይ ዘደልድል ምዃኑ ገሊጹ። ኣምባሳደር ሪፓብሊክ ጀርመን ኣብ ኤርትራ ሚስተር ኣንድሪያስ ዚመር ብወገኑ፣ እቲ ንሳልሳይ ግዜኡ ዝቐርብ ዘሎ ሙዚቃዊ መደብ መርኣያ ናይዚ ኣብ መንጎ ክልቲኤን ሃገራት እናዓበየ ዝመጽእ ዘሎ ዝምድና ምዃኑ ብምጥቃስ፣ ንምዕዋት እቲ መደብ ንዘበርከቱ ኩሎም ኣካላት ኣመስጊኑ። ጉጅለ ሙዚቃ ሲምፎኒ ላይፕዚግ ጀርመን ኣብ ጽምብል ብሩራዊ ኢዮቤልዩ ናጽነት ኤርትራ ምርኢት ኣቕሪባ ምንባራ ዝዝከር እዩ። ትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ሩስያ ኣብ ሶርያ ተፈጺሙ ንዝተባህለ መጥቃዕቲ ቀመማዊ ጋዝ ንኽምርምር ብባይቶ ጸጥታ ናይ ዝተመዘዘ ጉጅለ ዕድመ ንምንዋሕ ንዝቐረበ እማመ ናይ ቆፊ መሰላ ብምጥቃም ተቓዊማቶ። እቲ ኣብ 2015 ዝተመስረተ ጉጅለ ንሃንደስትን ፈጸምትን ናይቲ ህይወት ሓያሎ ሰባት ከም ዝቐሰበ ዝሕበር መጥቃዕቲ ቀመማዊ ጋዝ ኣብ ምምርማር ተዋፊሩ ምጽንሑ እዩ ዝግለጽ። ሩስያ ዝተፈላለያ ትካላት ሕቡራት ሃገራት እቲ ኣብ ዝሓለፈ ወርሒ ሚያዝያ ኣብ ከተማ ኻን ሸይኩን ዝተኻየደ መጥቃዕቲ ቀመማዊ ጋዝ ብመንግስቲ ሶርያ ከም ዝተፈጸመ ንዘውጽኦ መግለጺ ብምቅዋም እያ እቲ መርመራታት ክቋረጽ ትሓትት ዘላ። ቋሚ ኣምባሳደር ሩስያ ኣብ ሕቡራት ሃገራት ሳቪሊ ኔበንዝያ ኣብ ዝሃቦ መግለጺ፣ እቲ ምርመራታት ዘይመልክዑ ንምትሓዝ ብዝተፈላለዩ ወገናት ዝተወስደ ስጉምትታት ተቐባልነት ከም ዘይብሉ ብምንጻር፣ ሃገሩ ብመትከል ከም እትቃወሞ ኣነጺሩ። ኣሜሪካን መሻርኽታን ኣባላት ባይቶ ጸጥታን ብወገነን፣ ሩስያ ናይ ቆፊ መሰላ ተጠቒማ ንዝወሰደቶ ስጉምቲ፣ ንዝተፈጸመ ህልቂት ንምምርማር ክካየድ ንዝጸንሐ ጻዕሪ ዝዕንቅጽ ምዃኑ ወቒሰን። ድሕሪ እቲ ኣብ ወርሒ ሚያዝያ 2017 ዝተኻየደን ህይወት 80 ሰባት ከም ዝቐዘፈ ዝተገልጸን መጥቃዕቲ ቀመማዊ ጋዝ፣ ኣሜሪካ እቲ መጥቃዕቲ ብሰራዊት መንግስቲ ሶርያ ከም እተኻየደ ብምኽሳስ፣ ኣብ ልዕሊ መዓስከር ሓይሊ ኣየር እታ ሃገር ደብዳብ ከም ዘካየደት ይዝከር። ፕረዚደንት ሶርያ ባሻር ኣልኣሳድ ብወገኑ፣ እቲ ኣብ ልዕሊ መንግስቱ ዝቐረበ ክሲ ካብ ሓቅን ሰብኣውነትን ዝረሓቐ ምዃኑ ብምግላጽ፣ መንግስቲ ሶርያ ንዝነበሮ ቀመማዊ ጋዛት ኣብ 2013 ብዝተበጽሐ ኣህጉራዊ ስምምዕ ከም ዝዓነወ ኣነጺሩ። ናይ ቆፊ መሰል ዘለወን ሓሙሽተ ቀወምቲ ኣባል ባይቶ ጸጥታ ማለት ኣሜሪካ፣ ሩስያ፣ ብሪጣንያ፣ ቻይናን ፈረንሳን ንረብሓታተን ዝትንክፍ ኣህጉራዊ ኣካታዒ ጉዳይ ኣብ ዝመጻሉ፣ ሕጋውነቱ ብዘየገድስ ንዘለወን ናይ ቆፊ መሰል ተጠቒመን ክዓግትኦ ምርኣይ ንቡር ክስተት እዩ። እዚ ድማ እተን እዚ መሰል እዚ ዘይብለን ዝበዝሓ ሃገራት ዓለም ኣቖጢዕወን ንዳግማይ ክለሳ ሕቡራት ሃገራት ብሓፈሻ፣ ባይቶ ጸጥትኡ ድማ ብፍላይ ክጽውዓ ይደፋፍአን ከም ዝርከብ ይግለጽ። ኣሜሪካ ወታደራዊ ዓቕሚ ኪዳን ሰሜን ኣትላንቲክ ኔቶ ንምሕያል 90 ሄሊኮፕተራት ናብ ኤውሮጳ ከም ዝለኣኸት ማዕከናት ዜና ኣቃሊሐን። እዘን ኣብ ጀርመንን ሃገራት ባልቲክን ናብ ዝርከብ መደበራት ሰራዊት ኣሜሪካ ዝለኣኻ ወታደራውያን ሄሊኮፕተራት ዝሓለፈ ሰሙን ቤልጅየም ከም ዝኣተዋ ተፈሊጡ ኣሎ። እተን ነፈርቲ ካብ ሩስያ ክመጽእ ንዝኽእል ተጻብኦ ንምምካት ተረአን ክጻወታ ምዃነን ምምሕዳር ዋሽንግተን ሓቢሩ። እዚ ከምዚ ኢሉ እንከሎ፣ ምስተን ሄሊኮፕተራት ልዕሊ 2000 ወታደራት ናብ ኤውሮጳ ክዋፈሩ ምዃኖም ተፈሊጡ። እዚ ድሮ ካብ ሩስያ ተቓውሞ ዝገጥሞ ዘሎ ውጥን፣ ኣብ መንጎ ክልቲኤን ሃገራት ንዝጸንሐ ምፍሕፋሕ መሊሱ ከጋድዶ ከም ዝኽእል ወታደራውያን ተንተንቲ ይእምቱ። ሩስያ ነቲ ምምሕዳር ኣሜሪካ ኣብ ዞባ ባልቲክ ዘካይዶ ዘሎ ወታደራዊ ምስፍሕፋሕ ብትሪ ክትቃወሞ ምጽንሓ ጸብጻባት የመልክቱ። ሩስያ ንፊሊፒንስ ወታደራዊ ናውቲ ብመልክዕ ሓገዝ ክትህባ ምዃና ሓቢራ። ሰበ ስልጣን ክልቲአን ሃገራት ብ25 ጥቅምቲ ኣብ ከተማ ማኒላ ብመሰረት ዘካየድዎ ዘተን ዝተበጽሐ ስምምዕን ሩስያ ንፊሊፒንስ ፈኮስትን ከበድትን ኣጽዋር ክትህባ ምዃና ተፈሊጡ። እቲ ሓገዝ ግብረ ሽበራውያን ንምድምሳስ ኣብ ፊሊፒንስ ንዝካየድ ዘሎ ውግእ ሓጋዚ ምዃኑ ሰብ መዚ እታ ሃገር ሓቢሮም። እዚ ከምዚ ኢሉ እንከሎ፣ ፕሬዚደንት ፊሊፒንስ ሮድሪጎ ዱተርቴ ሩስያ ከም መርኣያ ወታደራዊ ምሕዝነታ ንዝለኣኸተን መራኽብ ውግእ ብምብጻሕ ምስ ኣዘዝቲ ሓይሊ ባሕሪ ሩስያ ተራኺቡ ዘትዩ። ምስ ኣሜሪካ ዝጸንሓ ወታደራዊ ዝምድና ኣዛሕቲላ ዘላ ፊሊፒንስ ዝምድናኣ ምስ ሩስያን ቻይናን ተደንፍዕ ከም ዘላ ይፍለጥ። ውድብ ጥዕና ዓለም ረስኒ ቲፎ ናይ ምክልኻል ዓቕሙ 87% ምዃኑ ዝተረጋገጸ ሓድሽ ክታበት ብዝሰፍሐ ክዝርጋሕ ጸዊዑ። እዚ ሓድሽ ክታበት ጸረ ረስኒ ቲፎ ኣብ ምክልኻልን ምፍዋስን ናይቲ ዓመታዊ ኣስታት 22 ሚልዮን ሰባት ዝለክፍን ህይወት 220,000 ዝቐዝፍን ሕማም ልዑል ኣስተዋጽኦ ከም ዝህልዎ ክኢላታት ሓቢሮም። እቲ ክታበት ብቐንዱ ኣብ ህጻናትን ቆልዑን ኣድማዓይ ውጽኢት ከም እተረኽቦ ተገሊጹ። ነቲ ክታበት ዘማዕበሉ ክኢላታት ከም ዝሓበርዎ፣ እቲ ክታበት ብግቡእ ክሰርሕ እንተኾይኑ፣ ካብ ደቂ 6 ወርሒ ንላዕሊ ንዘለዉ ክወሃብ ከም ዝግባእ፣ ክትትላዊ ክታበት ድማ ክሳብ ደቂ 15 ዓመት ክቕጽል ከም ዘለዎ ይሕብሩ። ካብ ቀንዲ ጥዕናውያን ጸገማት ምዃኑ ዝግለጽ ረስኒ ቲፎ ኣብ ትሕቲ ቁጽጽር ንምእታው ጻዕርታት ክካየድ ዝጸንሓ ሃገራት፣ በዚ ሓድሽ ክታበት ንምጥፍኡ ክጽዕራ ውድብ ጥዕና ዓለም ኣብ ዘውጽኦ መግለጺ ጸዊዑ ኣሎ። ረስኒ ቲፎ ብሳልሞኔላ ታይፊ ዝተባህለ ባክተርያ ካብ ሰብ ናብ ሰብ ብመንገዲ ዝተለኽፈ መግብን ማይን ከም ዝመሓላለፍ ይግለጽ። እቲ ሕማም ብብዝሒ ኣብ ሃገራት ደቡባዊ ኤሽያን ኣፍሪቃን ከም ዝረአ ጸብጻባት ውድብ ጥዕና ዓለም የነጽሩ። ኣሜሪካዊት ጓል 11 ዓመት ተመሃሪት ኣብ ማይ ርሳስ ማለት ሌድ ዝተባህለ ባእታ ከም ዘለዎ እተርኢ መሳርሒት ምሂዛ። እዛ ተመሃሪት ሻብዓይ ክፍሊ ዝኾነት ቆልዓ ነዛ መሳርሒት ንምምሃዝ 5 ኣዋርሕ ከም ዝወሰደላ ዝሕብሩ ክኢላታት ስነ ፍልጠት፣ እታ መሳርሒት ማይ ወለድ ሕማማት ኣብ ምግታእ እወታዊ ተራ ክትጻወት ከም እትኽእል ኣረዲኦም። ኣሜሪካዊት ጊታንጃሊ ራኦ በዚ ዝገበረቶ ኣበርክቶ ንመንእሰያት መሃዝቲ ንዝዕደል ሽልማት ኣብ ርእሲ ምብቅዓ 25,000 ዶላር መተባብዒ ረኺባ ኣላ። ዝስዕብ ዜና ስፖርት።